Hello everyone. Today we are going to see some important phrasal verbs. Phrasal verbs are so important in our communication, especially when we speak. ክንዛረብ ከለና፣ እቶም ዋናታት ናይቲ ቋንቋ ዝኾኑ ብብዝሒ ፍሬዛል ቨርብ ስለ ዝጥቀሙ፣ ንዕኡ ምርዳእን ከም ናቶም ጌርና ክንዛረብ ዝኽእለና ፍሬዛል ቨርብ ምፍላጥ ኣገዳሲ እዩ። ስለዚ፣ ከም መቐጸልታ ናይቲ ኣብ ቮካቢላሪ ኣድሂብና ንሰርሖ ዘለና ቅነ፣ ፍሬዛል ቨርብ ክንርኢ ኢና። መጀመርያ ግን፣ እቶም ኣብ ስሩዕ ዝኾነ ናይ ቋንቋ ትምህርቲ ክትመሃሩ ዘይትኽእሉ ወይ ስሩዕ ሰዓታት ምምሃር ዝጽግመኩም ዘሎ፣ ሃብተኣብ ኣካዳሚ ፍሉይ ናይ መምበርሺፕ መደብ ኣዳልዩ ኣሎ። እዚ ናይ መምበርሺፕ መደብ እዚ፣ ካብ ለቨል 1 ስጋዕ ለቨል 6፣ ኣብ ነፍሲ ወከፍ ለቨል ኣርብዓ ለሰንስ ብተኸታታሊ ስሩዕ ዝኾነ ትምህርቲ ዝህብ ኮይኑ፣ ካብ 2 ስጋዕ 10 ዶላር ንወርሒ እንዳኸፈልኩም ሙሉእ ኣባልነት ረኺብኩም ነቲ ዘሎ ቪድዮታት ብምሉኡ ኣክሰስ ረኺብኩም ክትጥቀምሉ ከም ትኽእሉ በዚ ኣጋጣሚ ዝሕብር። ሕጂ ናብ ትምህርትና። ፍሬዛል ቨርብስ። ፍሬዛል ቨርብስ ዝበሃሉ ቨርብስ ኮይኖም ግን ፓርቲክል ዘለዎም ክልተ ቃላት ዝሓዙ እዮም መብዛሕትኡ ግዜ። ንኣብነት ካሪ ኦን። ካሪ በይና ሓደ ትርጉም ኣለዋ። እታ ኦን ትብል ፕሪፖዚሽን እውን በይና ትርጉም ኣለዋ። እዘን ክልተ እዚአን ብሓደ ምስ ለገባ ግን ካብታ ትርጉም ናይ ካሪ ከምኡውን ካብታ ትርጉም ናይታ ካልኣይቲ ቃል ካብ ናይ ክልቲአን ትርጉም ወፃኢ ዝኾነ ሓደ ፎርም ፈጥራ። እዚ ኸዓ ኣደናጋሪ ኸውን እንተዘይፈሊጥካዮ በታ ቀዳመይቲ ትርጉም እንተ ደኣ ኬድካ ከጋጊ ይኽእል እዩ። ስለዚ ፍሬዛል ቨርብ ምፍላጥ ብጣዕሚ ኣገዳሲ እዩ። ካሪ ኦን ትብል ኣላ ቀዳመይቲ። ካሪ ኦን ማለት ቀጽል ማለት እዩ። ኦኬ? ሓደ ሰብ ክዛረብ ጀሚሩ ወይ ከዕለካ ጀሚሩ ኣቓልቦኻ ናብ ካልእ ተኸድ መሲልዎ ደው ተኢሉ፣ "ካሪ ኦን፣ I'm listening, ካሪ ኦን" ወይ ከዓ "ኪፕ ኦን" ንብል ኢና። ኪፕ ኦን፣ ቀጽል፣ ነቲ ጀሚርካ ዘለኻ ኣይተቋርጽ ንምባል ንጥቀመሉ። ኢት ኣውት፣ ኢት ኣውት። Do you wanna eat out? ሕጂ ኢት ኣውት ከልና ኣብ ገዛ ካብ ዝተሰርሐ መግቢ ወጻኢ ኣብ ሬስቶራንት ከድካ ምምሳሕ ወይ ምድራር ዝኣመሰለ። ኦኬ? How often do you eat out? ተኢልና ሓሰብ፣ ክንደይ ግዜ ኣብ ሰሙን ወይ ኣብ ወርሒ ደገ ከድካ ትበልዕ ወይ ኣብ ሬስቶራንት ከድካ ትበልዕ? ስለዚ to eat out means to eat in a restaurant out of your home ማለት እዩ። ጊቭ ኣፕ፣ ጊቭ ኣፕ ተስፋ ምቑራጽ ወይ ንሓደ ጀሚርካ ተደጋጋሚ ፈቲንካዮ ዘይተዓወትካሉ ወይ ዘይኮነልካ ነገር፣ በቃ ኢልካ ክትገድፎ ከለኻ ማለት እዩ። ኦኬ? Don't give up ትልካ ተስፋ ኣይትቑረጽ፣ ቀጽል። ኦኬ? ዋላ ዝኾነ ዕንቅፋት የጋጥም ቀጽሎ ንባል። Don't give up። ኦኬ? ጆይን ኢን፣ ጆይን ኢን ንብል። እዚ ገለ ግሩፕ ኮይኖም ኣርባዕተ ሓሙሽተ ሰብ ሓደ ዓይነት ጸወታ ክጻወቱ ጸኒሖም እንተ ኣብ ደገ መጺኻ፣ "Come on, join in" ኢልካ ሕበረና ወይ ምሳና ጸወታ ወይ እውን ኣብ መግቢ ክኸውን ይኽእል፣ not necessarily ኣብ ጸወታ ጥራሕ። ስለዚ ጆይን ኢን ማለት ንዓ ምሳና ሕበር፣ ንዓ ምሳና ተሳተፍ ንምባል ንጥቀመሉ። ሰንድ ኦፍ ብዙሕ ግዜ እዚ ኣብ ስፖርት ትጥቀምሉ። ኦኬ፣ he sent him off ተልና፣ he sent him off ካብ ጸወታ ሰይዎ ወይ ንኽወጽእ ሓቲትዎ ማለት እዩ። ሰንድ ኦፍ። ካልእ ቴክ ኣፕ። ቴክ ኣፕ ሓደ ዓይነት ስፖርት ወይ ሓደ ዓይነት መዘናግዒ ቅድሚ ሕጂ ዘይትገብሮ ነርካ ክትገብር ምጅማር ወይ ምውሳድ ማለት እዩ። ኦኬ፣ ቴክ ኣፕ means start a hobby፣ ሓደ ዓይነት ሆቢ ምጅማር። ንኣብነት ጊታር ጸዊትካ ትፈልጥ ትኸውን፣ ካብ ሎሚ ግን ጊታር ክትጻወት፣ ጊታር ዓዲግካ እንተ ፕራክቲስ ክትገብር ጀሚርካ፣ I'm taking up guitar። ኦኬ፣ ሓደ ሓድሽ ሞያ ወይ ሓደ ሓድሽ መዘናግዒ ዝኾነ ነገር ምጅማር ካብ ማለት እዩ። Turn down፣ turn down the music፣ ድምፂ ቀንስ ማለት እዩ። Can you turn down the music, please? I'm trying to read። የንብብ ስለ ዘለኹ እታ ሙዚቃ ግዳ ቀስ ኣብላ። Turn down the music። በንጻሩ turn up፣ turn up the music, I like that song። Turn up the music, I want to hear that song። ዓው ኣብላ ክሰምዓ ደልየ ኣለኹ። ወይ እዛ ሙዚቃ እዛ ደርፊ እያ ፈትዋ እየ። ስለዚ turn up ድምፂ ምውሳኽ እዩ። Turn down ድምፂ ምቕናስ። ክሮስ ኣውት፣ ክሮስ ኣውት ናይ 10 ሰባት ኣስማት ትጽሕፍ እንተልየን እቶም ደሊና ሸሞንተ ኮይኖም cross out two names፣ ክልተ ኣጉድል ብሕንጻጽ ጌርካ ኣብ ልዕሊ እታ ጽሕፍቲ ሓንቲ ሕንጻጽ ምስራዝ ወይ ሓንቲ ሕንጻጽ ምሕንጻጽ ምስራዛ ማለት ወይ ምእላይ ከማለት። Look up፣ I will look it up in the dictionary። ሓደ ቃል ትርጉም ጠፊእካ ኣብ ዲክሽነሪ ክሪኦ ከለኻ I will look it up in a dictionary። To look up something means to refer, okay, to check its meaning in a dictionary or in some other book, whatever it is. So look up። Next, point out። Okay, he pointed out ተልና ጠቒሱ ወይ ኣልዒሉ፣ ሓደ ነጥቢ ኣልዒልና ክንዛረብ ከለና he pointed out that ኢልና ንብሎ ነገር ኩሉ ብዛዕባ እዚ ተዛሪቡ ኣብ ምባል ንጥቀመሉ። Okay, point out means tell somebody some important information. Okay, he pointed out that we are going next week። ኔክስት ዊክ ክገሹ ምዃኖም ሓቢሩኒ ወይ ሓደ ሓበሬታ ምሃብ ማለት እዩ ሓጺሩ። Read out፣ read out ዓው ኢልካ ምንባብ እዩ። Read out that passage፣ read out that paragraph። ቀስ ኢልካ ኣይኮነን፣ ንሙሉእ ክላስ፣ ንኣብነት ኣብ ክላስ ብፍላይ read out that passage ትብል ሓደ መምህር፣ እቲ ተምሃራይ ዓው ኢሉ ንክላስ ሙሉእ ከንባ ክድለ ከሎ። Read out፣ read it in a loud voice for everybody to hear። Rip up፣ rip up means to tear something apart። ብፍላይ ወረቐት ቀዳዲድካ ምድርባይ። ንኣብነት Tear it up or rip it up ተልና ንሓደ ኣብ ኢዱ ዘሎ ወረቐት ቀዳድዶ ወይ ደርብዮ ኣድላይ ኣይኮነን ኣብ ንብለሉ ግዜ ማለት እዩ። Rub out። Rub out፣ rub፣ ራበር ንብል ኢና። ኦኬ? መደምሰስ። ስለዚ rub out ብሕንፃፅ ከምቲ ዓንቶ ዘለናዮ ክሮስ ኣውት ዘይኮነ፣ ብላይን ዘይኮነ፣ ብራበር ጌርካ ደምሲስካ ምእላይ ማለት እዩ። Next, turn over። Turn over ንሓደ ነገር ገልብጦ ማለት እዩ። Turn over means turn something so that you can see the other side of the thing, whatever it is። ስለዚ turn over ገልብጦ። Write down። Write down, put something on paper using a pen. Write down this name. Write down the date. እታ ዴት ጸሓፋ ወይ ኣብ ወረቐት ምስፋር ማለት እዩ። Write down። Get into። Get into ብዙሕ ግዜ ናብ መኪና እንከሎ፣ ስቴፕስ ዎክ ጌርካ ትኸዶ ዘይኮነ፣ እትው ጥራሕ ትብሎ ነገር ኣብ ጸቢብ ወይ ኣብ ንእስ ዝበለ ነገር ተኮይኑ get into፣ get into the car ንኣብነት። ባስ ክኸውን ከሎ ግን get on። ኦኬ? ስለዚ get into ናብ መኪና ክኸውን ከሎ፣ get off the bus ካብ ኣውቶቡስ ወይ ካብ ትሬን ምውራድ። Get off፣ get on ከዓ ናብ ኣውቶቡስ ወይ ናብ ትሬን ምድያብ። ስለዚ get on ምድያብ ክኸውን ከሎ ስቴፕስ ሰጒምካ ትኣትዎ ነገር እዩ፣ ግፍሕ ዝበለ ኤርያ። ናብ ጸቢብ ዋላ ናብ ገዛ እውን ከምኡ፣ ናብ መኪና ክኸውን ከሎ ግን ጥራሕ ብሓደ ስቴፕ ትኣትዎ፣ get into ንብል ማለት እዩ። Get out፣ get out ካብ ሓሳብ ምውጻእ ማለት እዩ። ካብ መኪና ክኸውን ይኽእል፣ ካብ ባስ፣ ካብ ትሬን፣ ዋላ እውን ካብ ገዛ። Get out of this place፣ get out of the room። ኦኬ? ካብ ሩም ወይ ካብ ሓደ ካቨርድ ዝኾነ ቦታ ንደገ ምውጻእ ማለት እዩ። Get out። Go away፣ go away፣ leave a place። It can be a car, it can be a building. Anyway, go away means to get away from some place. Away, towards the other direction ማለት እዩ። ስለዚ get away፣ ኪድ ንምባል ወይ ርሓቕ ወይ ውጻእ ንምባል ካብ ገዛ ክኸውን ይኽእል፣ ካብ ትሬን ክኸውን ይኽእል። Get away። Go back፣ go back። Go back means return. Go back. Somebody is coming, go back. He has to return and go the other direction. So go back፣ ተመለስ ንምባል፣ return ክንብል ከለና ማለት እዩ። Set off። Set off እዚኣ ብዙሕ ግዜ ንትግርኛ ዝዛረብ ተጋሩ፣ ምክንያቱ ተበገስ ክንብል ከለና ምብጋስ ቃል ብቓል ኣይንረኽብና። Set off means to start something፣ ኦኬ? ወይ ምብጋስ ማለት እዩ። Set off, start a journey፣ ኦኬ? Finally, take off። Take off ምፍላይ እዩ። ቤዚክሊ ቃል ብቓሉ ሓደ ነገር ካብ ሓደ ነገር ክትዋዕለሉ። ነፋሪት ታክሲ ክትገብር ጸኒሓ፣ ብምድሪ ክትከይድ ጸኒሓ፣ ካብ መሬት ፍልይ ትብለሉ እዩ። It took off፣ ኦኬ? The plane took off። Take off ግን ጥራሕ ነፋሪት ዘይኮነ፣ ሓደ ሰብ መጺኡ እንተ ደኣ ብመንኮካ ድግፍ ኢልካ፣ take off your hands or take your hands off my shoulders፣ ኣልዕሎ ወይ ኣይተንክፈኒ ምባል። ስለዚ take off ኩሉ ሻዕ ንምፍላይ ይሕብር። ከምኡ እውን ብዘይካ እቲ take off ምፍላይ ዘይኮነ፣ ሕጂ ንኣብነት ሾልደር ኣብ እንድሕር ሒዙና take off your hands ክንብል ጸኒሕና። ካልእ ኸዓ take off your clothes፣ ክዳንካ ምውጻእ። ኦኬ? Take off፣ put on፣ ልበስ ማለት እዩ። Take off your jacket፣ take off your shirt፣ take off your sweater፣ ጎልፍኻ፣ ጃኬትካ ኣውጽኣያ ምባል ከዓ ንጥቀመሉ። ስለዚ እዞም ፍሬዝ እዚኦም ብተደጋጋሚ ስለ ንሰምዖም፣ ክንሰምዖም ከለና ክንርድኦም፣ ምስ ለመድናዮም ከዓ ንሕና እውን ክንጥቀመሎም ንክእል። ኣዝዮም ኣገደስቲ እዮም። ካልእ ፍሬዝ ሒዘ ስጋብ ዝመጽእ፣ have a nice time. Thank you for watching. Bye bye.